بسم الله الرحمن الرحيم. الحمد لله رب العالمين، حمدا كثيرا طيبا مباركا فيه كما يحب ربنا ويرضاه، وصل اللهم وسلم وبارك على سيدنا محمد وعلى آله وصحبه وسلم تسليما كثيرا. أما بعد، فالسلام عليكم ورحمة الله وبركاته. ክቡራት ኣሕዋት ከምኡውን ኣሓት ኣብ ኩሉ ኩርናዕ ዓለም ትርከቡ፣ ሰላምን ረኽዋን ጥዕናን እንሻኣላህ ክህልወኩም እንዳተመነኹ፣ ከም ዝተለመደ ካብ ኣሕዋት ዝመፀ ሕቶታት እንሻኣላህ ንሪአሉ መደብ እዩ። ሎመዓልቲ እንጅምር ሕቶና ሓፍትና ከምዚ ዝስዕብ ሓቲታ ኣላ። ተቁል፣ በዓልቲ ሓዳር እየ፣ ቆልዑ እውን ኣለውኒ፣ ግና መከላኸሊ ጥንሲ መድሃኒት ክወስድ ይፍቀደኒ ዶ? ወቢላሂ ተውፊቅ። መጀመርያ ኣንቲ ሓፍተይ ከምኡውን ካልኦት ኣሕዋትና፣ እንተ ደኣ ደሩሪ ኮይኑ ወይ ከዓ ኣድላይና እንተ ደኣ ኮይኑ፣ ብጥዕና ድዩ ወይ ከዓ ውላድ ኣለኪ ኣብ ርእሲ ርእሲ ኮይኖም ክትዕርፊ ደሊኺ፣ እዝን ካልኦትን ምኽንያት ቅቡል ዝኾነ ምኽንያት እንተ ደኣ ኣለዋ ኮይኑ ሓንቲ ጓል ኣንስተይቲ መከላኸሊ ጥንሲ ክትወስድ ሽግር የብላን፣ ብሸርጥ ሰብኣያ ክፈቅድ ኣለዎ። ክትረዳድኡ ኣለኩም። ሰብኣያ ክፈቕደላ ክኽእል ኣለዎ። ንምንታይ? ሓቂ ኣለዎ። ውላድ እንተ ደኣ ዝደሊ ኮይኑ ንሱ ብኡ እውን ንሳ ተሓቢኣ መከላኸሊ ጥንሲ ንበይና ክትወስድ ብደይ ፍቓዱ ኣይፍቀዳን እዩ፣ ሓራም ይኾና። ስለዚ ክልተ ሰብኣይን ሰበይትን እንታይ ገይሮም ተሰማሚዖም እንተ ደኣ እቲ መከላኸሊ ጥንሲ ገይሮም እንሻኣላህ ላባእስ ሽግር የብሉን። ግን ብዘይ ምኽንያት ኣኽሉና እዮም፣ ሓደ ኣኽለና ክልተ ኣኽለና እንዳተባሃለ ዝግበር ነገር ሃዛ ሙናፊ ነቲ ዓላማ ናይ መርዓ እንታይ እዩ ኣንጻር ናቱ እዩ ዝኸይድ። ሓደ ካብቲ ዓላማ ናይ መርዓ እንታይ እዩ? ውላድ ክበዝሑ። ነቢ ዓለይሂ ሰላቱ ወሰላም ከምቲ ኣብ ሓዲስ ሰሒሕ ዝበልዎ፣ ተዘወጁ ኣልወዱድ ኣልወዱድ ፈኢኒ ሙባሂም ቢኩም ኣልኡመም የውም ኣልቅያማ። ፈታውትን ውላድ ዘለዋን ርኢኹም ጓል ኣንስተይቲ ተመርዓዉ። ንምንታይ እዚ ኡማ እዚ ክንበዝሕ እሞ ንነቢ ዓለይሂ ሰላቱ ወሰላም ብኣና ክኾርዑ ምእንቲ ዝበዛሕና ክንከውን። ስለዚ ሓደ ካብቲ ዓላማ ከዓ ናይ መርዓ እንታይ እዩ? ውላድ ከነበዝሕ እዩ። ውላድ ክንወልድ እዩ። ስለዚ እቲኦም ውላድ ከም ዝበልክዎ ንስኺ እንተ ደኣ ሽግር ኣለኪ ኮይኑ ምስ ሰብኣይኪ ተረዳዲእኪ ብዝተፈላለየ ብኸኒና መልክዕ ድዩ ብኻልእ ብኻልእ መከላኸሊ ጥንሲ ክትወስዲ እንሻኣላህ ሽግር የብሉን። እቲ ድጽላእን እቲ ዝሕረም ሓራም ዝኾኖ እንታይ እዩ? ይኣኽሉና እዮም ሰለስተ ኢልካ ማህፀንኪ ምዕፃው ወይ ምውፃእ ወይ ካልእ ካልእ ፎርኤቨር ማለት እዩ። ንዘለኣለም ያኒ ክትገብርዮ እቲ ማህፀንኪ ሃዛ ላ የጁዝ፣ እዚ ሓራም እዩ፣ ኣይፍቀድን እዩ። እንታይ ትፈልጢ? ሓደ ሸኽ ሰሚዐ እንታይ ይብል፣ ስብሓንላህ፣ ሓንቲ ሲ ከምኡ ገይራ ኣርባዕተ ምስ ወለደት ሲ ይኣኽሉኒ እዮም ኢላ ማህፀና ምስ ኣፀወት፣ ናይ ረቢ ስብሓን ወተዓላ ቀደር ኮይኑ ኣብ መገሻ እንከለዉ ድራይቭ እንዳገበሩ እንከለዉ እቲያ መኪና ተገልቢጣ ኣርባዕተ ደቆም ኣብኣ እንከለዉ በርባዕቲኦም ሞይቶም። ኻላስ ዳሕራይ ሙሉእ ዕድሚኦም ሰብኣይን ሰበይትን እንታይ ኮይኖም፣ እቲያ ብሕልፊ እቲያ ኣደ ማለት እዩ እንታይ ኮይና ኣብ ሕማቕ ዝኾነ ህይወት ኣሕሊፋቶ ማለት እዩ። ስለዚ ኣይንፈልጥን ኢና። ካልእ ከዓኒ ስብሓንላህ ኣርባዕተ ኣለውና እሞ እቲ ሓምሻይ ዝመጽእ ናይ ኩሎም በላጺ ክኸውን ኣይክእልን ድዩ? ዝፍተው ክኸውን ኣይክእልን ድዩ? ረቢ ዝፈርህ ክኸውን ኣይክእልን ድዩ? ክትሪኦም ከለኺ ኣንቲ ደስ ዝብል ክኸውን ይኽእል እዩ። ኣይንፈልጦን ኢና። ካብኦም ኩሎም ዝበለጸ ሽዱሽተ እንተለውና እቶም ሻብዓይ ዝመጻና እቲ ዝበለጸ ክኸውን ይኽእል እዩ ወይ እታ ዝበለጸት ክትኸውን ትኽእል እያ። ስለዚ ንምንታይ ንሕና ንወስን? ኣርባዕተ ኣኽሉና ኢልካ ምዕጻው እዚ ኣይፍቀድን እዩ፣ እንሻኣላህ ኣይፍቀድን እዩ። ግን መከላኸሊ ጥንሲ ምኽንያት ስፔሻሊ እንተ ደኣ ኣሎ ኮይኑ ክትወስድ ብሸርጥ ካልኣይ ግዜ ሰብኣይኪ ክፈልጥ ኣለዎ፣ ኣግሪ ክገብር ኣለዎ፣ ክሰማማዕ ኣለዎ ምስቲ እትወስድዮ ምክልኻል። እንሻኣላህ በዚ ጠሪቃ እዚ እንተወሰድክዮ ሽግር የብሉን። ወላሁ ተዓላ ኣዕለም። ሰላም ዓለይኩም ወረሕመቱላሂ ወበረካቱ።